ሳምራ ንሓድሽ ዓመት ይምነ፣ ይምነ ሰናይ ዘመን ቅሳነት ሰላም ራህዋ ንሓድሽ ዓመት ይምነ፣ ይምነ። ክበራበር መንፈስ ኩሉ ዝሰርሓሉ ግዜ ከምቲ ቀደም ዝተሓቋቐፈ እምነት ንክትምለስ ኣብ ኣሕዋት ብዕሊ ሓልዮት ኣስፋሕፊሓ ከተንግስ ንፍቕሪ። መዓልታት 2021 ተጸንቂቐን ድሮ እኳ ኣብ ኣፍ ደገ 2022 በጺሕና ኣለና። 2021 ህይወት ብመጠኑ ናብ ንቡር ዝተመልሰሉ ዓመት ብምዃኑ፣ ካብ 2020 ዝሓሸ ህይወት ዘስተማቐርናላ እያ ዝብል እምነት ኣለኒ። 2022 ድማ ንዓና ንኤርትራውያን ጎረባብትናን ህዝቢ ዓለም ብምሉእ ድማ ካብ ኩለን ዓመታት ሓለፋ ዓመተ ሰላምን ዓመተ ተስፋን ክትኮነልና ይምነ። ግዜ ዋላ ግዜ ከፊልና ዘይንመልሶ፣ ኣብ ህይወትና እቲ ዝኸበረ እንውንኖ ዘይምለስን ዘይድገምን ግዜ እዩ። ደው ከነብሎ ወይ ክንመልሶ ዘኽእል ዓቕሚ የብልናን። የግዳስ መዓልታትና ወይ እውን ዝመጽእ ግዜና ኣብ ከመይ ብኸመይ ምስ መን ከነሕልፎ ግን ሙሉእ ዓቕምን ምርጫን ኣለና። ኤርትራውያን ኣሓተይን ኣሕዋተይን፣ እቲ ሕቶ እምበኣር ንሕና ከም ሕብረተሰብን ህዝብን ዳርጋ ሓደ ካብቲ ዝጸንከረ መዋእል ዕድመና፣ ዕድመ ንእስነትና ኣብ ነሕልፈሉ ዘለና እዋን፣ ነፍሲ ወከፍ ትሓልፍ መዓልቲ ከመይ ኢልና ኣብ ረብሓናን ረብሓ ሕብረተሰብናን ረብሓ ስድራ ቤትና፣ ፈተውትና፣ መቕርብና፣ ብሓፈሻ ረብሓ ሕብረተሰብናን ከነውዕሎ ሓላፍነት ዘሰክመና እዋን እዩ። ደሃይ ኣብ ርሑቕ ዘለዉ ፍቑራት ወለድና፣ ደሃይ ናይቶም ኩሉ ዓይነት ሞራላውን ንዋታውን ጸገማት ዘጋጥሞም ኣሕዋትናን መተዓብይትናን ክንገብር፣ ዋጋ ዘይንኸፍለሉ ፍቕርን ሓልዮትን ከነርእዮም ሞራላዊ ሓላፍነት እውን ኣለና። እቲ ዝዓበየ ዕግበት ኣብ ህይወት ንከማና ዝኣመሰሉ ደቂ ሰባትን ፍጡራትን ኣብ እነበርክቶ ኣገልግሎት ስለ ዝኾነ፣ ነቶም ኣብ ህይወትና ጽቡቕ ዝገበሩልና ከኣ በዚ ኣጋጣሚ የቐንየልና፣ ክብረት ሃበልና ኢልና ከነመስግኖም ይግብኣና። ካብ ቅርሕንቲ ይቕረ፣ ካብ ምፍራድ ምርድዳእ ወይ ምርዳእ፣ ካብ ጽልኢ ድማ ፍቕሪ ይዓቢ እሞ፣ 2022 ዓመተ ፍቕርን ሰላምን ክትከውን እእጃምና ነበርክት። ርሑስ ሓድሽ ዓመት 2022 ይግበረልና። ኣሜን። ሓውኹም ግርማይ ዓንዶም እየ። የቐንየለይ። ምሕዳስ። ዓመትሲ ይሕደስ ኣሎ በብዓመቱ፣ መዓልትሲ ይሕደስ ኣሎ በብዕለቱ። ውሽጥኻኸ ከመይ ኣሎ እቲ ጽሬቱ? ልብኻኸ ከመይ ኣሎ እቲ ትረቱ? ምሕዳስ። ርሑስ ሓድሽ ዓመትን ቅንያት ልደትን ኣብ መላእ ዓለም ዘለኹም ፍቱዋት ኣሕዋትን ኣሓትን። ግጥሚ ንሓሳበይ፣ ንስምዒተይ ዝያዳ ይገልጸለይ እዩ ኢለ ስለ ዝሓስብ እየ ብግጥሚ ጀሚረዮ። ኣብ ሓድሽ ዓመት ዘለኒ ርእየትን ርድኢትን ብውሑዳት ቃላት ከዕልለኩም እየ። ኣብቲ ናይ ሃይ ስኩል ግዜ፣ ሓድሽ ዓመት ገለ ክበሃል ከሎ፣ ከምዚ ፖስት ካርድ ምቅይያር፣ ርሑስ ሓድሽ ዓመት ምበሃል ገለ ማለት ከምዚ ብውልቂ ኣነ ከም ጸጋይ ክዝክሮ ከለኹ፣ ከምዚ ፍሉይ ርድኢት ነይርኒ ገለ ኣይኮነን። በቃ ምሽ፣ መሳቱኻ፣ የዕሩኽትኻ፣ መማህርትኻ ፖስት ካርድ ስለ ትለዋወጥ ጥራይ ገለ ማለት እዩ። ድሓር ኣብዚ ዝሓለፈ 10 ዓመታት ግን ሓድሽ ዓመት ንዓይ እንታይ እናኾነ መጺኡ፣ ሓንቲ ሓድሽ ዓመት ክትኣቱ ከላ ንዓይ ሓዳሽ ጥራዝ እያ ትኾነለይ። ጻዕዳ ጥራዝ ከም ዘለታ ጥራዝ ዘይተጻሕፈታ ጥራዝ ማለት እዩ። ሽዑ ኣብታ ጥራዝ እንታይ እየ ክጽሕፍ? ሽዑ ኣብቲ 31 ታሕሳስ እታ ትውዳእ ዘላ ዓመት ሽዑ እየ ዘውፅኦ። ብፍላይ ኣብዚ ስደት ዝጸናሕኩለን ዓመታት ብፍሉይ 31 ታሕሳስ ኩሉ ግዜ መዘክር ምጽሓፍ እፈቱ እየ። 31 ታሕሳስ ኣብታ ትውዳእ ዘላ ዓመት ኩሉ ግዜ ኣብታ ትመጽእ ዘላ ሓዳሽ ዓመት ክፍጽሞም ዘለኒ መደባት ብስነ ስርዓት እየ ዝጽሕፍ ማለት እዩ። ብርግጽ መዓልታዊ ሓድሽ መዓልቲ እዩ። ነፍሲ ወከፍ መዓልቲ ሓድሽ ህይወት፣ ሓድሽ መዓልቲ፣ ሓድሽ ተመክሮ ኣሎ። ግን ደቂ ሰባት መቓን ግዜ ከም ዘድልየና ዝረኣየካ ናይ ነዊሕን ናይ ሓፂርን መደባት ክትሕንፅፅ ከለኻ፣ ሰባት ክሕንፅፁ ከለዉ፣ ናይ ሰዓታት፣ ናይ መዓልታት፣ ናይ ሰሙናት፣ ናይ ኣዋርሕ፣ ናይ ዓመታት ተባሂሉ መደብ ክሕንፀፅ ከሎ ወይ ንስኻ ባዕልኻ ትሕንፀፅ ከለኻ ሽዑ እዩ መደብ ከምዚ መቓን ግዜ ዘድልየና ወይ እቲ ሓድሽ ዓመት ዝበሃል ኣገዳሲ ምዃኑ ዝረኣየካ። ኣነ ኣይኮነን ከምዚ ኣብዚ እንታይ ክሰርሕ ይደሊ፣ እንታይ ክገብር ይደሊ ባዕለይ ይወስነሉ ኣብ ዘለኹ እዋን ሙሉእ ሓርነት ሃልዩኒ እንታይ ክገብር እየ ፅባሕ፣ እንታይ ክገብር እየ ንዓመታ፣ እንታይ ክገብር እየ ኣብዛ ወርሒ እዚኣ ከምዚ ምሽ መደባት ከውፅእ ኣብ ዝኽእለሉ ኣይኮነንሲ፣ ይዝከረኒ ኣብ ን4 ዓመታት ኣብ ቤት ጭውያ ማይ ስርዋ ምስ ካልኦት ናይ ስነ ፅሑፍ ናይ ገኘት መምሃራነይን ዓበይቲ ኣሕዋተይን ካብ 2009 ክሳብ 2013 ተጨዊናሉ ኣብ ዝነበርና ግዜ ብፍሉይ ይዝከረኒ ካብ 31 ታሕሳስ 2010 ብመደብ መዘክር ምፅሓፍ ጀሚረ። ከምዚ ምሽ ኣብኡሲ ከም ድሌተይ ክገብር ኣይክእልን እየ፣ ድሌተይ ፕላን ከውፅእ ኣይክእልን እየ። ግን እንታይ ጀሚረ? ትምኒት፣ ብግብሪ ዝተሰነየ ትምኒት በቃ የውፅእ። ትመፅእ ዘላ ዓመት ከምዚ ክትኮነለይ ይምነ ይብል ምሽ። ነቲ ዝተመነኽዎ ግን ብዝተኻእለኒ መጠን ወላ ኣብታ ሸላቲኣ ኮይነ ዘይገብሮ ነገር ኣይነበረን ማለት እዩ። ይዝከረኒ 2011 እዛ ዓመት እዚኣ በቃ ምሽ ናይ ምንባብ ዓመት ትኹነለይ ኢለ ተመንየ ማለት እዩ። እቲ ትምኒት ግን ብግብሪ ከሰንዮ ኣለኒ። ሽዑ ዝንበብ ንኽረክብ ዘይፍንቅሎ እምኒ ኣይነበረን ማለት እዩ። ናይ ብሓቂ ከምኡ ኮይኑ ማለት እዩ። ብዙሕ መፃሕፍቲ በቃ እቲ 2011 ብዙሕ መፃሕፍቲ ረኺበ። ካልእ ትርፍ ኣምሓርኛ ኣይክእልን ነይረ። ሽዑ ሓሙሽተ መፃሕፍቲ ኣንቢበ ማለት እዩ። ክልተ ናይ ተስፋዬ ገብረኣብ ዘለወን መፃሕፍቲ ማለት እዩ። ብድሕሪኡ ከምኡ ናብ 12 ክኸይድ ከለኹ ከምኡ እዚ ዓመት እዚ ግጥሚ ዝፅሕፈሉ ዓመት ክኾነለይ ተመንየ ኣለኹ ኢለ ፅሒፈ። ኣብቲ መዘክር ይፅሕፎ ማለት እዩ። ሽዑ ከዓ ከምዚ ምሽ ክምስጡኒ ዝኽእሉ ነገራት ኣብ ምግባር ይፅመድ ማለት እዩ። ምክንያቱ ግጥሚ ካብ ተምሳጥን ክቱር ጠመተን ትዕዝብትን ገለ እዩ ዝውለድ። ሕጂ ሞር ከምዚ ምሽ ምሸት ምሸት በቲ ፊኒስትራ በቲ ክልተ ነዃላት ነይረን ናይ ንፋስ መእተዊ ምስ ከዋኽብቲ ምዕላል፣ ምስ ሰማያት ምዕላል፣ ምሽ ከምዚ ምስ ነብስኻ ምዕላል፣ ናብ ተምስጦ ምእታው ዝኸድኩሉ ነይሩ። ብድሕሪኡ ዘዝተመነኽዎ ብዓቕመይ በቃ ምሽ ክኾነለይ ብግብሪ ከዓ እንዳሰነኹ ከይድ ከለኹ ኩሉ እንዳተፈፀመለይ ምስ መፀ እንታይ ገይረ ሽዑ 31 ታሕሳስ 2012፣ 2013 በቃ ንወፀሉ ዓመት ክኾን እምነ ኢለ ከዓ ሽዑ ከዓ ፅሒፈ ማለት እዩ። ሽዑ ከዓ በቃ ብግብሪ ከዓ ገለ ከዓ ክገብር ኣለኒ፣ ዓቕመይ ብውሕዱ ክገብሮ ዘለኒ። ጸሎት፣ ስሩዕ ጸሎት፣ ብርግጽ ቅድሚኡ ጸሎት እገብር ነይረ፣ ግን ብዝሓየለ ከዓ በቃ ምሽ ሰለስተ ግዜ ኣብ መዓልቲ ጸሎት ጀሚረ። መጽሓፍ ቅዱስ ነይርኒ፣ ኣብ ኮስትሞ እየ ዝሓብኦ ነይረ። ፍትዋት ኣሕዋት ዝሃቡኒ ማለት እዩ። ብስሩዕ ንግሆ፣ ቀትሪ፣ ምሸት ጸሎት ከዓ ጀሚረ ማለት እዩ። ክብሪ ንኣምላክ። 2013 ወርሒ 3 19 መጋቢት ከዓ ወፂና ማለት እዩ። ሕጂ ንዓይ ብድሕሪኡ እንታይ ኮይኑኒ፣ ብፍላይ ኣብዚ ሓራ ኮይነ ድሌተይ ክገብር ኣብ ዝውስነሉ ህይወት ኣብ ዘለኹሉ ግዜ ኩሉ ግዜ ከምኡ እየ ዝገብር። 31 ታሕሳስ መደባት የውፅእ። ሕጂ ሓድሽ ዓመት ሕፅር ብዝበለ ንዓይ መደባተይ ከምዚ ናይ ሓፂር ናይ ነዊሕ ኢለ ክሕንፅፆም እሞኒ ኣብኦም ኣተኪረ ጥራይ ክሰርሕ እዩ ዝሕግዘኒ። ብፍላይ እቶም ናይ ዓመት ኢለ ዘውፅኦም ሕጂ 2022 31 ታሕሳስ 2021 መደብ ከውፅእ ናይ 2022 ማለት እዩ። ሰለስተ ድዮም ኣርባዕተ ድዮም ከውፅእ እየ። እንታይ ዝሕግዘኒ ንዓይ ሽዑ ካልኣይ እንታይ እዩ ካልእ ነገራት ኣብቲ ዓመት እያ እቶም ኣርባዕተ ድዮም ሓሙሽተ ወይ ሰለስተ ንፁራት ንፁራት ከም ፀሓይ ደሚቖም ዘስፈርክዎም መደባት ናይቲ ዓመት ኣብኦም ጥራይ ዘተኩር። ሽዑ ካልእ ጓል መገዲ ሲ ክውጥጠኒ ዕድል የብሉ፣ ምክንያቱ መደባት ኣውፅአ እየ። ካልእ እንታይ ዝሕግዘኒ፣ እቲ ከምኡ መደባት ከውፅእ ከለኹ ወላ እንተወዲቐ ወላ እንተዘይኮይኑለይ ይትስእ፣ ብቐጥታ ይትስእ። ምክንያቱ ኣብ ቅድሚ ኣሎ እቲ ከም ፀሓይ ዘብረቕረቕ ዘውፃእኽዎ መደብ ማለት እዩ። ተወዲቐ ወላ ተስእ ንዓ ተስእ ያላ ሓፍ በል እዩ ዝብለኒ። ስለዚ ናብኡ በቃ ነቲ ብርሃን ናቱ እንዳ ረኣኹ ከዓኒ ይትስእ፣ ብድድ ኢለ ይትስእ ማለት። ሕጂ ሓድሽ ዓመት ፃዕዳ ጥራዝ እዩ። እንታይ ከም ዝመፅ ዘላ እንታይ ክፅሕፈላ ኢለ ዝውስነሉ ዓመት እዩ። ብከምዚ ከዓ በቃ ብዙሕ ነገር፣ ብዙሕ ዕላማታት ክብሪ ንኣምላኽ ዕላማታት ሃሪመ ኣለኹ። ብሕጂ እውን ብከምኡ እየ ክኸይድ ማለት እዩ። ካልእ ከምዚ ኣብ መጀመርያ መእተዊ ዝፀሓፍኩ ዘንበብኳ እዛ ግጥሚ፣ ምሕዳስ ምስ ነብሰይ ዘዕለሉ እዩ። ብርግፅ መዓልታዊ ምስ ነብሰይ የዕልለ፣ ምሸት ምሸት ምስ ነብሰይ የዕልለ፣ ዝበደልኩ ከይህሉ ወይ ካልእ ካልእ ከምኡታት፣ ሽዑ ብቐጥታ ልበይ ክሕድሶ ኣለኒ መዓልታዊ። ብዝያዳ ግን 31 ታሕሳስ እታ ትውዳእ ዘላ ዓመት ግን ኮፍ ኢለ ንነብሰይ ናይ ብሓቂ ሂበ፣ ኦኬ፣ ምሽ ሓዳሽ ዓመት ትመፅእ ኣላ፣ ልበይ ከ ተሓዲሱ ድዩ ክቕበላ ወላስ ብኣረጊት ከምዚ ምሽ ብተሪሩ ከም ካውሒ ደሪቑ ድዩ ክቕበላ ወላስ ተሓዲሱ እዩ ክቕበላ ኢኻ ምስ ነብሰይ ዝዕለሉ እዩ ማለት እዩ። ስለዚ ሓዳሽ ዓመት ክንሕደስ እንተኽኢልና ብፍላይ ፍሉይ መቐረት ኣሎ እቲ ሓድሽ ዓመት ማለት እዩ። ነብስና ኸ ክንሕድሶ እንድሕር ክኢልና፣ ልብና ክንሰብሮ እንተኽኢልና፣ ብፍቕሪ ብይቕረ ምብሃል ነዚ ከውሒ ልብና ሃደሽደሽ ኣቢልና እንተሰይርናዮ ዝያዳ መቐረት ኣሎ ሓድሽ ዓመት ማለት እዩ። ስለዚ ሕፅር ብዝበለ ኣብ ሓድሽ ዓመት ዘለኒ ርድኢት ወይ ትዕዝብቲ ወይ እንታይ ይገብር ኣነ ኣብ ሓድሽ ዓመት ክኣቱ ከሎ ነዚ መስል። የቐንየለይ። ሰናይ ዘመን ቅሳነት ሰላም ራህዋን ሓድሽ ዓመት ይምነ ይምነ ሰናይ ዘመን ቅሳነት ሰላም ራህዋን ሓድሽ ዓመት ይምነ ይምነ በራበር መንፈስ ኩሉ ዝሰርሓሉ ግዜ ከምቲ ቀደም ዝተሓቋቐፈ እምነት ንክትምለስ ኣብ ኣሕዋት ብዕሊ ሓልዮት ኣስፋሕፊሓ ከተንግስ ንፍቕሪ። እቲ ቀደምሲ ናይ ብሓቂ ቀደም እየ ዝብለኩም ዘለኹ። መዓስ ምዃኑ ጸኒሐ ክነግረኩም እየ። ሓድሽ ዓመት ክበሃል ከሎ ከምዚ ከም ምንጻፍ፣ ኣብ ምንጻፍ ተዘርጊሑ ዝመጽእ ዕድል ንኹሉ ክትልውጥ እትመጽእ ዘመን ናባና ናበይ ገጻ ትመጽእ እዩ ዝመስለኒ ነይሩ። ሽዑ ኩሉ ነገራት ከዓ ሒዛ ትመጽእ እሞ ንሕና ከዓ ኣብኡ እንዳኣተና ንሪኦ። ኦ መባልዕትና ግበራ። ሕጂ ሽዑ ንነገረና ነይሩ ዘበነ ማርቆስ፣ ዘበነ ዮሃንስ፣ ዘበነ ሉቃስ። ኦ እዚኣ ፍልይ ዝበለት ዓመት እያ። ከመይ ኮን ትኸውን? ተቐልቂልና ንሪኣ። ኩሉ ነገር ከዓ ይቕየር ኣብቲ ከባቢና ሲ፣ ነዚ ክረጉድ እዩ ዝመስል። እቲ ሳዕሪ ብቢጫ ገልግለ መስቀል ዝበሃሉ ዕምባባታት ተፋሪቑ፣ ክረምቲ ነይሩ፣ እቲ ፀሓይ ጥዕምቲ፣ ብርትዕቲ ዘይኮነት ናይ መስከረም ፀሓይ ትወፅእ፣ ሓድሽ ክፍሊ፣ ምስ ኣብ ሓደ ሓደ እዋን ናብ ካልእ ቤት ትምህርቲ ንኸይድ፣ ምስ ሓደስቲ ደቂ ክፍሊ ክንፋለጥ ኢና፣ ኣብ ሓድሽ ቤት ትምህርቲ ንኸይድ፣ ደረጃ ቤት ትምህርትና ክቕየር ኣለዎ፣ ዝተፈለየ ነገራት ብዙሕ ስለ ዝመፅእ፣ ሓድሽ ዓመት ኮይኑ ዝስምዓኒ ነይሩ። እዚ ግን ከምቲ ዝበልኮ ቀደም ኤርትራ ኣካል ኢትዮጵያ ኮይና ትፍለጠሉ ዝነበረት፣ በዓል ኣነ ድማ ንኣሽቱ ዝነበርናሉ እዋን እዩ ነይሩ። ደሓር ግን ከም ሰብና ኮይና፣ ምስ ዓለምና እታ ሓዳስ ዓመት ኣብ ጥሪ ዕብዲ፣ ጥሪ ዕብድቲ እያ ትበሃል ብልምዲ መቸም ጥሪ መርዓታት ስለ ዝበዚሖም ከምኡ ዝብልዋ እዩ ዝበሃል። ኣብኡ ካብቲ በዓል፣ ሕጂ ብሃገርና ንመበል 30 ግዜ ኣቢልና ክነብዕላ ኢና። ሕጂ ኣብዚ እቲ ናይ ወቕቲ ፍልልይ ብዙሕ ዘይረኣየሉ እዋን ኣብ ዝኾነሉ እዋን ብዛዕባ ግዜ ግድን ክሓስብ ተገዲደ። ግዜሲ እንታይ ማለት እዩ? ካልእ መዐቀኒ ኢና ሰሪሕናሉ እምበር ግዜስ ኣብ ክቢ ዝዘውር ኮይኑ ይስምዓኒ። ምናልባት ድኾን ንዕኡ ንምውካል ኾን እታ መጀመርያ ዝሰርሕዋ ሰዓት ኣብ ክቢ ትዘውር፣ እታ ደቂቕ ትኸይድ፣ ሽዑ ቁፅርታት ጌርናላ እምበር ኣብ ክቢ እያ ትኸይድ። ዓለም እውን ኣብ ቅናታ ኣብ ክቢ ትዘውር ጸኒሓ ሓደ ዙርያ ምስ ገበረት ሓደ መዓልቲ ንብሎ፣ መዓልትን ለይትን ተፋረቓልና። ፀሓይ በዚ ሓደ ሸነኽ ኣላ። መቸም እቲ ናይ ጂኦግራፊ ትፈልጥዎ ትኾኑ፣ መብዛሕትኹም ክትፈልጥዎ ኢኹም። ክንደይ ኪሎ ሜትር፣ ሓደ 111 ኪሎ ሜትር እናተወንጨፈት ኣብ ቅናታ ትዘውር። እሱ ጥራይ ዘይኮነ ኣብ ዙርያ ፀሓይ ድማ ትዘውር። ኣብ ዙርያ ፀሓይ ሓደ እዋን ኣብ ትዞረሉ ዓመት ንብሎ ማለት እዩ። እዚ ራሕቂ እዚ 150 ሚልዮን ኪሎ ሜትር ምዃኑ እዩ ዝንገር። ዓለም 150 ሚልዮን ኪሎ ሜትር ተጓዒዛ ኣብቲ ዝነበረቶ ቦታ ክሳብ ትበጽሕሲ ኣነ እንታይ ገይረ ኢልና ሽዑ ክንሓስብ ንጅምር ማለት እዩ። ነነጻጽር ኢና ዘለና። ኣብ ዘይርዳእና ነገራት ብዙሕ ግዜ ብመነጻጸሪ ኢና ክንገልጾ ወይ ክንርድኦ ንፍትን። ወዲ ክስቶ እኳ ከምዚ ገይሩሲ እስኻ ከ እንታይ ጌርካ? በዓል ክስቶ ከምዚ ገይሮም ኣነ ከ እንታይ ገይረ ኢኻ ትብል። ሕጂ ኸኣ ምስ ዓለም፣ ዓለም እዚ ኩሉ ተጓዒዛሲ ኣነ ከ እንታይ ገይረ ትብል ማለት እዩ። ኣብዛ መዓልቲ እዚኣ እንታይ ገይራ ክትብል ከለኻ ንኣብነት እንታይ ዓለም እኳ ዜራ ኣብታ ዝነበረታ ኣብ ቅናታ ዜራሲ ሓደ 24 ሰዓት፣ ድሕሪ 24 ሰዓት ናብቲ ዝነበረቶ ኣንፈት ክትምለስ ከላ ኣነ ኸ እንታይ ገይረ? እምበር እቲ ግዜ ክትዕቅኖ ኣይትኽእል ዲኻ። ግዜ ከምዚ ንቕድሚት ዝኸይድ ተዘርግሐ ነገር ክትብሎ ቁሩብ ዘሸግር እዩ። ምኽንያቱ መመሊሱ ዕድል ዝበካ እሞ እተን ተወሰና እዋናት ካብታ ነታ ግዜ ዝጠመትካያ ወይ ካብታ ግዜ ዝጀመርካላ እዋን እያ ትቆጽር። ግዜ ዋላ ሰዓት ኩሉ። ግን ንሕና መዐቀንታት ጌርና ኣለና። ዓለም ድማ ፀሓይን፣ ፀሓይ ምስ ጸልማት እናፈራረቐት መመሊሳ ዕድል ክትበና እያ። ቁጽርታት ጌርናሉ ኣለና። ሕጂ ብልምዲ መበል 2022 ግዜ ቆጺርናዮ ኣለና ነቲ ግዜ። ዓለም ግን ክትቅጽል እያ። ንሕና ግን እዚ ዕድል እዚ ዝረኸብናዮ፣ ነዚ ቁጽሪ እዚ ክንቆጽር ዝኸኣልና ኣመስጊንና፣ ነፍሲ ወከፍ ደቂቕ፣ ነፍሲ ወከፍ ሰዓት፣ ነፍሲ ወከፍ መዓልቲ፣ ከምኡውን ዓመት ካልእ ዕድል፣ ካልእ ተስፋ ከም ምዃኑ እናዘከርና፣ ዓመት ዓመት ጥራይ ዘይኮናስ መዓልቲ መዓልቲ፣ በብቲ ዘሎ ኩሉ ግዜ ክፉት ዕድል፣ ኩሉ ግዜ ንሕና ብዝመረጽናዮ ለውጢ ክነምጽእ ከም ንኽእል ነንጸባርቐሉ እዋን እዩ እሞ፣ እዚ ብዕብይ ዝበለ ብዙሕ ፈንጠዝያ ዳንኬራ ስለ ዝግበረሉ ጽቡቕ መዘኻኸሪ እዩ። ከም ልሙድ ከኣ ርሑስ ሓድሽ ዓመት ክገብረልና ኢና ትምኒትና ንለዋወጥ እሞ፣ ኣነ እውን ብወገነይ ርሑስ ሓድሽ ዓመት፣ ከምቲ ልምዲ ርሑስ ሓድሽ ዓመት ክብል እፈቱ። ንመጀመርያ ግዜ ኣብ ስራሕ ዘየለኻሉ እዋን ደዊለ ረኽበካ ኣለኹ ጀጀ ዓርከይ። ሃፒ ኒው የር ክብል እየ ድውል ዘለኹ። Thank you, thank you ንዓርከይ። Happy New Year to you too. ግርም እዩ ኦፍ ክትከውን ከለኻ ሓደ ሓደ ግዜ። እዋ። ኩሉ ግዜ ብስራሕ ከዓሲ እዋ። ቅልውላው እዩ ዝገብረልካ። ዝገርመካ ኩሉ ሻብ ክድውለልካ ከለኹ ወይ ኣብ ስራሕ ኣለኻ ወይ ቢዚ ኢኻ ወይ ገለ። ሎሚ ግን ከምዛ ዝርእየካ ዘለኹ ነፃ። ከመይ ይኸይድ ኣሎ እስከ ንገረኒ፣ ከመይ ተሰጋጊርካ ሓድሽ ዓመት? ሓድሽ ዓመት ግርም እዩ ዘሎ፣ ጽቡቕ ምጅማር ይግበረልና። ንፋስ ጽቡቕ እዩ ዝነፍስ ዘሎ። እዋ። ስለዚ ከማና ንኹሉ ግበረሉ። ከመይ ደኣ እዛ ንፋስ ጽቡቕ እዩ ዝመስል ዘሎ? ኣብርሃለይ። ንፋስ ጽቡቕ እዩ ዝነፍስ ዘሎ። ሕጂ ሪኢኻ ኣብ ደገ እየ ዘለኹ። ኦኬ። ኔክስት ዘ ጋልፍ ኮርስ ኣተኣሽሙ። ኦኬ፣ ኦኬ። ኮፍ ኢለ ንፋሰይ ዓለመይ እንዳረኣኹ ኣለካ ዘለኹ። ስለዚ እቲ ንፋስ ጽቡቕ እዩ ዘሎ፣ you know? ኦኬ። ኣብ ጸሓይ ኣይኮንኩን፣ ኣብ ሃሩር ኣይኮንኩን፣ ኣብ በረድ ኣይኮንኩን። ጂጂ ኣብ ዓርገ። ፊኒክስ ኣሪዞና፣ you know? ካልእ ምስጢር ከይህልዎ ኢለ እኮ። ኖ፣ ኖ፣ የብሉን፣ የብሉን፣ የብሉን። ኦኬ። ወንፋስ ከም ዝገብር ኣሎ ገለ ሎሚ ኩሉ ብንፋስ ብነጎዳ ብገለ ኢኻ ትኸደኖ። እ? እወ፣ ብርግጽ፣ ብርግጽ። ሕጂ ናትና፣ ንሕና ብናቹራል ንፋስ ኢና ዘለና ሕጂ። ኦኬ፣ ፋንታስቲክ። ሶ፣ ከምዚ ተረዲእኒ ዘሎ ምስ ፋሚልያ ኢኻ ሓድሽ ዓመት ጽቡቕ ተሕልፎ ዘለኻ። እወ፣ ምስ ፋሚልያ ኣለካ፣ ጽቡቕ ነሕልፎ ኣለና ሓድሽ ዓመት። ዋው፣ ዋው፣ ዋው። እስከ ጂጂ ዓርከይ፣ ቅድሚ ናብታ ህብብቲ ደርፊ ርሑስ ሓድሽ ዓመት ትብል ናትካ፣ ኩሉ ሻብ ዓመት ዓመት ንጻወታ፣ ሓድሽ ዓመት ክኸውን ከሎ። ንገረኒ እስከ 2021 ከመይ ሓሊፉ? ገምጋም ሃበኒ፣ ጸብጻብ ሃበኒ እስከ፣ ከመይ ኣሕሊፍካዮ? 2021፣ ኣይ ቲንክ፣ ንዓይሲ ብወገነይ ጽቡቕ ኣሕሊፈዮ ይብል። ሓደ እቲ ናይ ኮቪድ ካብ ተዓጺናያ ነበርና 2020፣ እዋ። ውጽእ ኢልና ስራሕና ከም ንሰርሕ፣ ቁሩብ መተንፈሲ ረኺብና ማለት እዩ። እዋ፣ እዋ፣ እዋ። ካልእ እውን፣ ንዓይ፣ 2021 ፐርሰናሊ ክሪኦ ከለኹ፣ ብዙሕ ስራሕ ዝሰራሕኩላ ዓመት እያ። ኣብ ናተይ ማለት እዩ። ማለት ኣለካ ወስ፣ እዋ። ብጣዕሚ ውጽኢታዊት ዝኾነት ዓመት እያ 2021 ንዓይ ማለት እዩ። እሞ ብኡ ኢኻ ጠፊእኻና ነርካ ማለት እዩ። እዋ፣ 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 ንኣኻ ደኣ ኣበይ ክጠፍኣካ? ኖ፣ ጠፋእኻ ዋላ ኣለኹ እንደዚ። እዚ ደኣ እሞ ናይ ሸጓሹግ ደዊልካ ገለ ኢና ንረኽበካ ዘለና እምበር ከምቲ ቀደም ቢዚ፣ እዋ። ብፌስቡክ ዶ ብገለሲ የለኻን ኣይርእየካን ዘሎ። እዋ፣ ፌስቡክ ደኣ፣ ፌስቡክ ገዲፈያ ኢለካ እንዴ። ኦኬ። ፌስቡክ ገዲፍናዮ። ኣብ ፌስቡክ ሓቅኻ ወጠፍየ ፌስቡክ። ሳስ፣ ኣብ ኣንታ ኣሽሙ ፌስቡክ ከኣ ወላ ሓንቲ ውጽኢት ኣይረኸብናሉን። ስለዚ ሓደ ሓደ ነገር እንታይ የድልየና ኢኻ ትብል ኣብ ፌስቡክ ሕጂ ሲ፣ ኣብ ፌስቡክ ድሕሪ፣ ኣብ ፌስቡክ ሕጂ ሲ ካብ 100 ክስታይ ገይረ ኖ፣ እወ። ተኣሽሙ ገይረ ምስ ነብሰይ መኺረ ሲ፣ ኣብ እወ። ፌስቡክ እንታይ ይጠቕመኒ ኣሎ ኢለ። እወ። እንታይ ይጠቕመኒ ኢለ፣ ካብ 100 ፐርሰንቴጅ ኔጋቲቭ ዚሮ ጓሂ ጥራይ። ኦኬ። ስለዚ ዓጸያ፣ ድሕሪ ዓጸያ፣ ኦኬ። That's why ጠፊአ ካብ ፌስቡክ። ኦኬ፣ ኦኬ። ስለዚ እዛ ዝሓለፈት ዓመትሲ ንዓኻስ ወላ ሓንቲ ሕማቕ ኣይነበረትን። ማሲ ፈቲኻ ኢኻ፣ ከምኡ ድዩ ተረዲእኒ? እዋ፣ ፈትያ። ማለት ሲ፣ ንሕና ሰባት እንዲና፣ እዋ። ኩሉ ግዜ ኸዓ ዓመት ዓመት ከዓኒ፣ ለውጢ ኣብ ህይወትካ፣ ለውጢ ክተምጽእ፣ ክትሰርሕ፣ ክትጽዕር ኣለካ። ስለዚ ህይወት ከዓኒ፣ ስራሕ፣ ጻዕሪ፣ ለውጢ እንተዘይብላ ህይወት ኣይኮነትን። ስለዚ ዓመት ዓመት something different ክንገብር ኣለና እዋ፣ ህይወትካ። እዋ። ኦኬ። ስለዚ፣ ኦኬ። ውጽኢታዊት ዓመት እያ ነይራ ክብላ ይኽእል ኣነ። እወ፣ ናብ ዝደወልክዎ ኩሎም ሲ ኮቪድ፣ ኮሮና ሕማቕ ሓሊፉ፣ ንኣብነት ሕጂ ከም ስነ ጥበባዊ ሲ፣ እንድዓ ከመይ እዩ ባኻትኩም ኣብ ኣሜሪካ ደሓን ኢኹም መስለኒ እምበር፣ ካብ ኣሜሪካ ወጻእ ሲ ኣብ ዋላ ሓንቲ ክሰርሕሉ ዘይክእሉ ዝነበሩ ዓመት እያ። ተረዲእኻኒ? እዋ። ሕጅስ፣ ካብቶም ብጣዕሚ ውሑዳት ኢኻ ጽቡቕ ነይሩ ትብለኒ ዘለኻ ማለት እየ። ንዓይ ጽቡቕቲ እያ ነይራ ዝገርመካ፣ ካብቲ ወላ ኣብቲ ናይ ሙዚቃ ሲ፣ እዋ። ሾው ገለ ኣይነበረን። ያ ብዙሕ ሓቆም እዮም። ሸዋት ገለ ኣይነበረን። ግን ኩሉ ሰብ ነናቱ ኣረኣእያ ኣለዎ። ኣነ ወላ ሙዚቃ ሕጂ ንዓይ ሓቂ ሓይ ጽቡቕቲ እያ ነይራ። ሙዚቃ ሲ፣ ቀደም ርኢኻ ስቱድዮ ክንገብር፣ ሪኮርድ ክንገብር፣ ናብ ካልእ ዓዲ ንገይሽ። እዋ። ሃየ ባ ምልኣለይ ትብል፣ ገለ ምልኣለይ ትብል። ኣነ ግን እቲ 2020፣ 2021 ሲ እዋ። ኮፍ ምባለይ፣ እዋ። ባዕለይ ስቱድዮ ከም ዝገብር ተበላሒተ ማለት እዩ። ማለት I find out ኣብ ገዛይ ክገብሮ ከም ዝኽእል፣ ሆም ስቱድዮ ክገብር ከም ዝኽእል፣ ዋው። ኣብ ገዛይ ስቱድዮ ተኺለ ሲ፣ ኦልረዲ እውን ካልኦት ዝሰርሑ ኣለዉ፣ ኣነ ዘይኮንኩ ሲ፣ ኣብ ገዛይ ስቱድዮ መፂኦም፣ ናቶም ካስተመርስ ሒዞም ኣብ ገዛይ ስቱድዮ ዝሰርሑ ማለት እዩ ሰባት። ዋው። ንዓይ ጽቡቅ እዩ። ስለዚ እሱ ሙዚቃ እዩ። ግን ብሓፈሻዊ ኣብ ደገ ስለ ዘይወጻኻ፣ ሾው ስለ ዘየረኣና፣ ምናልባት እሱ ቁሩብ ምስቲ ኮቪድ ሓቆም እዮም። ሓቆም እዮም ክብለካ ክእል እየ። ንዓይ ግን ከም ሙዚቃ ግን ሙዚቃ ኸዓ ኢንጆይ ክትገብሮ ኣለካ። I know። ኣብ ገዛኻ። I know። ከም ዝረኣኻ እዩ። ስለዚ I know። It was good። ጂጂ ዓርኪ፣ ሕጂ ነዛ ሓድሽ ዓመት ጀሚርናያ ዘለና፣ እንታይ እዩ ምንዮትካ? ከምኣ ክትቅጽል ድያ ወይ ክመሓየሸልካ ትደልዮ ነገራት ኣሎ እዩ? እዋይ፣ to be honest with you፣ ክመሓሸለይ ዝደልዮ እንታይ ይመስለካ? እዋ። ዓመት ሰላም፣ ዓመት ፍቕሪ ክኾነለይ። ከምኡ ዳ ኣብታ ደርፊ ኣላ እንድያ። ካልእ ደኣ እሞ እንታይ እሞ፣ ፐርሰናል ደኣ እሞ እንታይ ክብለካ እሞ ይነብር ኣለኹ። ስማ፣ ቅያር ዘሎ እንታይ መስለካ ክነግረካ። ካብኡ ንላዕሊ ቅያር ተደሊኻ፣ ደቀይ ካብ ወዲ 10፣ ወዲ 11 ዓመት ክኸውን እዩ እቲ ሓደ። ሓደ ከዓ ወዲ 8፣ ወዲ 9 ክኸውን እዩ። ክዓብዮም፣ that's the change። ባቤና ሓቢቢ። ማለት ንሱ እዩ እቲ ለውጢ፣ ላይፍ ንነብሮ ኣለና፣ እቲ ክንነብሮ፣ ኣነ እዚ እቲ ክንነብሮ ዝደሊ ህይወት፣ ናይ ብሓቂ ክነግረካ፣ እቲ ክነብሮ ዝደሊ ህይወት እዚ እዩ፣ ይነብሮ ኣለኹ። እዚ ከዓ ዝነብር፣ ምስጋና ኣምላኽ። ካልእ ተወሳኺ ተሎ ነዞም ኩሎም ሽኮሪናታት ዝሰምዑና ዘለዉ ብምሉኡ ኣብቲ ደርፊ ኣለኩም ስምዖ። ናይዛ ርሑስ ሓድሽ ዓመት ትብል ደርፊ ዓመት ዓመት ንፃወታ ንሳ። Thank you ጆጆ ዓርከይ፣ ንዓኻን ንክብርቲ በዓልቲ ቤትካን ሽኮሪናታት ደቅኻን happy new year። ኣብ ኩሉ ትገብሮ ስራሕ፣ ስፔሻሊ ዋላ ኣብዚ ሓድሽ ስቱድዮ ከፊትካ ዘለኻ፣ ሓሳብ ልብኻ ያስምረልካ፣ ሳልጦ ሃብካ እናበልኩ፣ ጆጆ ዓርከይ ተስፋ ገብር ከዓ 2023 ከይንፅበ ክትድውለልና። ኣብ መንጎ ሃለው በል፣ ብኡ ጌርካ እናጠፋእኻ። ወዶና እንድሕር ደሊኻ እንዳ ወላ ንጎ ንጎ ኣብዚ ወላ ከማን ኣብዘን ሓንቲ መዓልቲ 24 ተሪፈና ዘለዋ 20 ግዜ ክድውለልካ ክእል እየ። ረቢሽካኒ ከይትብለኒ። ዝባዕለ ነገረካ። ከመለኻ ንስኻ፣ ከመለ ስድራ፣ ቤላ ኣሎ፣ ቤላ ኣሎ። 2021 ከመይ ነይሩ ብወገንካ? ንስኻ እንታይ ኢኻ ትሓተና? ትታ ኣፖስቶ። ፅቡቕ፣ ሕማቕ ኣይነበረን። ድሕሪ ፅቡቕ ኣይጠይቕ እዩ። እስኻ ስቱድዮ ሰሪሕካ፣ ኣነ ሰብ ሰሪሐ። በቃ ሪኻ? That's blessing። ንሱ ኢና ከዓ ንደሊ ንሕና። ስለዚ እዚ ምጥቃም እዩ፣ ከመይ ጌርካ ትጥቀመሉ እቲ ግዜ እዩ። ንሳ በቃ፣ ንሳ እታ ጉዳይ። በቃ ሰላም በለለይ ንዓኻ ከዓ ምስ ስድራኻ፣ ምስ ደቅኻ፣ በዓልቲ ቤትካ፣ ርሑስ ሓድሽ ዓመት ይግበረልና። ንኩሉ ህዝብና ከዓ ርሑስ ሓድሽ ዓመት ክብሎም ደሊ። ሰምዑኻ ኣለዉ። ዓመት ፍቕሪ ግበረልና። ሕጂ በኢኻ ዘለኻ ኣብ መገሻ ሓቀይ? ሕጂ ደኣ ፊኒክስ ኣሪዞና ፋሚሊ ክንበጽሕ። ፊኒክስ ኣሪዞና። ኦኬ። እሞ ጀጃ ዓርከይ፣ muchas gracias ስለቲ ግዜኻ። ሶሪ ደዊሽና ተኮይንና ኣብ ፌስታ። Thank you, thank you ይንዓርኪ for calling እምበር። እንታይ ትብል ኣለኻ? ክብረት ይሃበልና። ብሩኽ መዓልቲ። ቻው ቻው፣ happy new year። ኦኬ። ቻው። ኣብ መስመር ብራዘር። ኦኬ፣ ቻው፣ ባይ። ሰናይ ዘመን ቅሳን ሰላም ራህዋን ሓድሽ ዓመት ይምነ፣ ይምነ። ሰናይ ዘመን ቅሳን ሰላም ራህዋን ሓድሽ ዓመት ይምነ፣ ይምነ። በራበር መንፈስ ኩሉ ዝሰርሓሉ ግዜ ከምቲ ቀደም ዝተሓቋቐፈ እምነት ንክትምለስ ኣብ ኣሕዋት ብዕሊ ሓልዮት ኣስፋሕፊሓ ከተንግስ ንፍቕሪ። ፕሮንቶ ተወልዲኖ። መርሓባ ጀነራል፣ ፎር ስታር ጀነራል፣ ኣታ ከይዝንጥለካ ከዓ፣ ፎር ስታር ጀነራል። ስሒበያ የሳ። ንምንታይ መሲልካ? ንምንታይ መሲልካ? ቴሌፎንካ ሲ ፎር ስታር ጀነራል ፅሒፈያ። ሽምካ ጠፊእኒ፣ የኒ ከይብልስኒ፣ ፎር ስታር ጀነራል። ጡፈላ እዛ ዝበልካያ። ኣረኪበያ እዚኣ ሽመት እዚኣ። ኣይዋ፣ ባዕልኻ ንሽመት እንደ ስልካ እንዲኻ ኦሮማይ ፎር ስታር ጀነራል። ኖ፣ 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 ተወልዲኖ። ኒዮ በላ፣ ኒዮ በላ፣ ጡፍ ኢለ እያ እዚኣ። ኣይትኽእልን። እስኻ ጠጠው ኢልካ፣ ኣነ ፎር ስታር ጀነራል ተትበፅሕ ነይረ። ማርሻል መን ክኸልኣኒ? ፊልድ ማርሻል ኩሉ ኣኸድኩዋ። ተወልዲኖ። ፍሉጥ እንዲ ሓዋ። Happy New Year, Happy New Year. Happy New Year, Happy New Year, Happy New Year. ጠፊእኻ እንዲኻ? ጠፊእኻ? ኣነ ጠፊእ ዋላ እስኻ? ምስ ወለድካ ከም ስለ ጠፊእኻ፣ ቆልዑ ክልተ በፂሕኻ፣ አ? እወ፣ ከርክበካ። ዘዝገበርካዮ ክገብር። ከርክበካ። ዋ፣ ዋ። ካልኣይቲ ቆልዓ፣ ካልኣይቲ ቆልዓ፣ ወ። I know, I know። ከመይ ከ? ከመይ ከ? ቤሎ፣ ቤሎ፣ ቤሎ። ቤሎ፣ ተማም። ቅድሚ ሕጂ ሓድሽ ደርፊ ከውፅእ ገለ መለ ኢልካኒ ነይርካ፣ እንህለካ ዓመት ኮይኑ ሕጂ ኣበይ ኣሎ እቲ ደርፊ ዳሞ? ስማዕ እንዶ። ደርፊ። ደርፊ። እወ። ኣነ ስቕ ኢለ እንድዒ ኣይፈልጥን እየ። ካብ ዝገርመካ ሲ ከምኡ ዋላ ካብ ቀደመይ እንድዒ ንስኻ ትዝክሮ ትኾንካ ካብ ቀደም። ኣነ ኣበይ ኣላ ደርፊ ድረፍ በለኒ እምበር እንታይ እዩ ክንደይ እዩ ዝኽፈል፣ እንታይ እዮም ዝኸፍሉ፣ እንታይ እዮም ዘብሉ ሓሲበ ተወልዲኖ፣ ተወልዲኖ፣ ሓንሳብ ቅድሚ ምቕፃልና ኣብ መደበይ እየ ደው ኢለልካ ዘለኹ፣ መደብ ሽኮሪናታት ናይ ቀዳም ኒው የር ስፔሻል። ገለ ፕራይቨት ከይተምልቕ። ተኸይደ ነይረ እሞ ደሓኒ ፕራይቨት ኣይኮነን። That's why ኮ ጠጠው ኣቢለካ። እዚኣ ሲ ካልኣይ መዓልትኻ ከምኡ ትገብር ኣለኻ። ኣብኡ ከለኻ ኖርማል ትድውል ሲ። ጠፊእኒ፣ ጠፊእኒ። እንታይ ከም ትብል ጠፊእኒ። ኖ ኖ፣ ቀፅላ ዳ ቀፅላ እታ ዝበልካያ። ምን ናይ ብሓቂ ባራይ ሲ ኣብ መንጎኻ ክበልዕ ፀኒሐ ዲኻ ዲኻ ከምኡ ደይ ምድላው እንዳበላዕኹ እኮ ክዘረበካ ፀኒሐ። ፅቡቅ ገበርካ፣ ሕራይ ገበርካ፣ ሕራይ ገበርካ። ቀፅላ፣ እንታይ ነይራ እታ ሓኪያ? ሕጂ እቲ ደርፊ I don't know፣ ከምዚ ባዕለይ ክስርሓሉ ደርፊ ከውፅእ ገለ ኢለ እውን ሓሲበ ኣይፈልጥን እየ። ካብ ቀደም ካብ በቃ ደስ ዝብለኒ ዝመሰጠኒ ደርፊ ብዝኾነ ቋንቋ ኣምሓርኛ ይኹን ትግርኛ ይኹን ዋላ ትግረ ይኹን ዋላ ዓረብ ይኹን ብዝኽእሎ መንገዲ ይደርፍ። ንዓይ ስምዒት ይፈጥረለይ ማለት እዩ። ደስ ይብለኒ እዩ። ዋላ ኣብዚ ኮንሰርትታት ዝገብሮ ከዓ ሰብ ይሕጎሰሉ እዩ። ግን ሓድሽ ደርፊ ክገብር፣ ኣልቡም እኮ ገይረ እየ ኣነ፣ ኣልቡም ኣውፅኤ ሲ ኣብ ንውሕዳት ሰባት ሂበ ተወዲኣ፣ ኣብ ዓለም ከማን የላን። ባይ ዘ ወይ ነዞም ኩሎም ሓላላት ዝሰምዑና ዘለዉ፣ ምሳይ ዘሎ ሽኮሪና ሓውና the one and the only ሚስተር ጎልደን ቮይስ ተወልደ ካሳ ወይ ከዓ ካሳ ግራንደ ተወልዲኖ፣ ራእስ ማል ናይ ሽቱትጋርት ነይሩ ሕጂ ዝኸድዓና። ሽቱትጋርት ትኽድዓኒ። ዓዲ ቀይርካ፣ ዓዲ ቀይርካ። ሽቱትጋርት ካብ ዝገርመካ ሲ ኣብዚ ዓዲ መፅኤሲ ሺልደርጋሰ ዝበሃል ኣሎ፣ ከምዚ ኮኒግስትራሰ ናይ ሽቱትጋርት። ሽቱትጋርት ስጋዕ ሕጂ ኮኒግስትራሰ እየ ትብሎ ንዑ። ሕጂ ሰባት ኣበይ ንራኸብ ዝብሉ ምሽ ኮኒግስትራሰ ብሎ፣ ኣበይ ኮኒግስትራሰ ኣንታ እንታይ ይብሎ መሲልካ? እስኻ ኢኻ ጠፊእኻ፣ ከምዚ ዝበሉኻ ቀዳማይ ገዲፉ ዓርኩ መማኽርቱ ሸመተ ዓርክነት ዳሕረዋይ ዝፈቱ ይብሉ። ቧ፣ እዚ ደኣ እሞ። እዚ ደርፊ እዩ እዚ። I don't know፣ ጌጋ ክልዓለይ ወይ ኣቶ ብርሃ ሰጊድ ወይ ገለ ወጊሽ ዝበሃል ሽቱትጋርት ትፈልጦ እንዲኻ? ወጊሽ? ዝደርፈለይ ነይሩ ኩሉ ሰዓት። ወጊሽ ወ ዓርኮም ነበረ ንኩሎም። ያ። ሕጂ ንገረኒ፣ ሓድሽ ገለ ትሰርሕ ኣለኻ ዶ? እሱ እየ ክፈልጥ ደልየ። ዋ፣ ሓድሽ ደኣ እንታይ ድዩ መሲልካ? ሓድሽ ክትገብር ኣቐዲመ ክብለካ ጸኒሐ፣ ዋላ ምናልባሽ ኣብ መዕረፊ የብጻሕኩዎን ከይኮን ኣብ ገለ እንዳኸድና ኣብ መንጎኡ። ገንዘብ ክተምጽእ ኣለካ፣ ክትክፈል ኣለካ። በዚ ዘሎ ሕጂ ቪድዮ ክሊፕ ክትገብር ኣለካ፣ ካሜራማን፣ ዳይሬክተር ገለ ክትብል፣ ነቶም ኣብኡ ድዋኑ ክትብል። ቀደም ደርፊ ብደሓን ዝኾነ ዋጋ ትገብሮ ነበርካ፣ እዚ ናብ ክሊፕ ምስ ኮነ ግን ብዙሕ ገንዘብ ይሓትት። ሕጂ እኮ ኣነ ኣብ ዝኾነ ቦታ ሰባት ዝሕጎስሉ ቦታ ዝእከብሉ ገለ እንድሕር ርእየ ስኒ ዳርጋ ባዕሎም እዮም ዝብሉኒ እምበር ኣነ ከምዚ ገለ ኢለ ብዙሕ ኣይብልን እየ። እመነኒ። ስለዚ እተን ሓድሽ ዓመት ሓድሽ ዓመት ዕብይ ዕብይ ዝበለ ነገር ንሰርሐ እንተደይ ኮይኑ እሱ ከማን ደሓን ዝኾነ ዋጋ እዩ ከማን ዝብሎም ክሓስቦ ከለኹ። ሕጂ ኣብ ባህላይሲ ንሙዚቃ ክትሰርሓሉ ኣለካ፣ ሰሪሕካ ኣሎ ከኣ ፋንድ ትገብሮ በቲ ተእትዎ ማለት እዩ። ከምኡ እንተዘይኮይኑ ብጀካ እቲ ኣልቡም ሲ ዝሰራሕክዎ ሓድሽ ሓደ ቅነ ሂበካ ነይረ፣ ሓንቲ እውን ኣላ ጓይላ። ሓንቲ ጓይላ ኣላ፣ ከመዴኺ ትኹኒ ኩኒ ትብል። ከመዴኺ ኩኒ ትብል። እዚኣ የብለይን ተወልዲኖ። ኣንጎሶም ተስፋ ሚካኤል ጽሒፍዋ። ነዊሕ ሒዘያ ኣለኹ ከማን ምሳይ። ወዲ ዘኩ ዜማ ገይርላ። ዳርጋ ኣነ እውን ተሳቲፈ እቲ ዜማ። ደሓን ኮይና ትስምዓኒ ከማን ዋላ ክሰደልካ እሞኒ ኣብ ብዋትሳፕ ጌርካ። ነዚ ግዜ ሲ ከምዚ ከመዴኺ ኩኒ እያ ትብል ኖ፣ ነዚ ደቂ ኣንስትዮ ሃገርና ብዙሕ ትጠቅም ኮይና፣ ጽብቕቲ ደርፊ ኮይና ትስምዓኒ። ሕጂ ብሓጺሩ ሲ ኦኬ፣ ኣይወጸትን ሓድሽ ስለ ዝኾነ ገለ መለ ኣብ ዩቲዩብ ገለ ክተውጽኦ ገለ ዘይኮነ ስኒ ዋላ ከምቲ ቆራሪጽካ ድዩ ገለ ድዩ ገለ ከስምዓዮም ብክሳይ ዋትሳፕ ጌርካ ስደደለይ። ጋብዞም፣ ጋብዞም። ሰቢዞ ተወልዲኖ። ገንዘብ እቲና ኢሉ ሰጢና ሙዚቃ። ሕጂ ስደዳ። ሕጂ ስደዳ። ሕጂ ስደደለይ። ነዕለልና። ሕጂ ክተስምዓ? ስደዳ እሞ ዕላልና ስቕ ኢልና ንቐጽል። ኦኬ? ኣብዛ ቴሌፎን ናምበር መጺኣትካ ዘላ፣ ኣብ ዋትሳፕ ምሳይ ስለ ዘለኻ ስደደለይ፣ ብገይረ ክጋብዞም። ሓላላት፣ እዚ ላይቭ ስለ ዝኾነ ናይ ኣውደ ኣመት ምሳና ሽኮሪና ሓውና ተወልደ ካሳ ካብ ከልን። ዋይ፣ ሽቱትጋርት ገዲፈ ከልን ክብል ጀሚረ። መርገም እኮ እዩ። ስማ እስከ እቲ ናፍቆዶ እዚ ናይ ቀደም ዘሕለፍናዮ ኩሉ ኣብዚ ሽቱትጋርት ይረኣየካ ዶ ገለ? እምቧእ። ይረኣየካ ጥራይ? እወ። ጥዕም ከይበልናዮ ጥዕም ሓሊፉ እዩ ዝበሃል ናይ ብሓቂ እምበር፣ ኣብ እቲ ሽዑ ግዜ ዝነበረ ሕውነት፣ ሽዑ ግዜ ዝነበረ ግርህነት፣ ፍቕሪ ገመለ። እወ። እንታይ ኢኻ ትብል ኣለኻ? ያ፣ ብጣዕሚ ናፍቕ፣ ዋላ ሽቱትጋርት ሓንሳብ ሓንሳብ መጽእ እንዴ። እቶም፣ ኦኬ፣ ሰብ ክትረክብ ኣይትኽእልን ኢኻ፣ ከምቲ ናይ ቀደም እቲ ሬስቶራንት ገለመለ የለን መስለኒ። የለን፣ እቲ ነምስየሉ ነበርና ኩሉ ከም ገለ የለን፣ ጸወግወግ ኢሉ። የለን። እዋ፣ ሕጂ ኣብቲ ኮኒግ ስትራሰ ከይደ ኮለል፣ ኮለል፣ ኮለል ይብል ሓበሻ ተላእኹ ኢሎሞ። እዋ። ዋላ፣ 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 ዋላ። ተወልዲሎ። ቀደምሲ ኣብኡ ኢና ንውዕል ነርና፣ መብዛሕትና ኣብኡ ሰብ ኣይትስእን ኢኻ። I know። ሕጂ የለን። I know። I miss ናኹራ ባንድ፣ I miss ሓሬና፣ ሉላ ባንድ ኻ ከዓ። ሉላ። እወ። ሉላ። ኣታ ክንደይ በፂሕና፣ ኣታ ክንደይ ኢና በፂሕና፣ ዋይ፣ ሉላ ባንድ ቤት። እወ። ካብ ክፍሊ ባህሊ ናብ ናኹራ። ካብ ናኹራ ናብ ሳሊና። ካብ ሳሊና ናብ ሉና። ካብ ሉና ናብ ሉላ። ኣነ ከምኡ ድየ መፅየ? ድሓር ናብ ሉላ መፅየ። እወ። ክሳብ ቤት ፅሕፈት ዝምንጥሉ ሉላ ባንድ ናተይ ኢኻ ነይርካ። እመነኒ ግን፣ እመነኒ ናይ ሉላ ባንድ ተጣዕሰኒ ነገር ክነግረካ ግን። እወ። ኣነ ሉላ ባንድ ውፅእ ክብልን ንስኹም ኣስመራ ክትከዱን ሓንቲ። እወ። ኣንታ ገለ ጸኒሕካ ነበርኩ ኢለ። እመነኒ። ኣስመረን ብላዕ በቃ፣ ኮይናትሉ መፂኡ ድሕሪ እትው ኢሉ ኣስመሩ። በቃ። ተወልዲኖ፣ ምሳኻ ዕላል ኣይጽገብን እዩ። ምናልባት ሓንቲ ክሓተካ፣ ትደርፍ ዘለኻ ኣምሓርኛ ዋላ ገዲፍካ? ትፈቱ ኢኻ ነርካ? ካንቺ በቀር ሌላ ብሞት አልመኝም እስካሁን ድረስ አላው። ዋ። እንታይ ኻ ኢልካ እንዳ ሓንቲ መዓልቲ? ኣምሓርኛ? እንታይ ኢልካ ነርካ መስለካ? እዞም ኣምሓሩሲ በታ ሓንቲ ጭራ ተንደርፎም ጥራሕ ኣመሓላሊፎም ይሃበኒ እምበር ካልእ ገጾምን ልምጽማጾምን ክሪኦም ኣይደልን እየ ትብለኒ ነርካ። ዝክራ ዶ እዚኣ? እዚ ናተይ ኣይኮነን። ናይ መን ደኣ ናይ ኩላትና ደቂ ኣስመራ ሽዑ ነበርና። እወ። እቲ ኣምሓርኛ ክንሰምዖ ከለና፣ እወ። ብህብረት ትርኢት ብገመለ ከዓ ስለ ዝመጽእ ዳርጋ ዓብሊሉ እዩ ዝመጽእ ወረቅ። እወ። ዓብሊሉ እዩ ዝመጽእ። እወ። ዝኾነ ቦታ ናይ ኣምሓርኛ እዩ ዝስማዕ ዝበዝሕ። ተኽለ ተስፋዝጊ ኣብ መንጎ ደምጽዎ ነይሮም። ኦኬ። ሕጂ ዋላ ኣብ ራድዮ ዋላ ኣብ ገለ ገለሲ ዋላ እቲ ናይ ኣምሓሩ እቲ በሎም በሎም ዝብል፣ ዘመተ በሰሜን ዘመተ የጠላትን ምሽግ እያንኮታኮተ ገለ ሄደ ዘመተ ዝብል ገለ በለ ዋላ ንዕኡ ንሰምዖ ነርና። ኦኬ። ንኣሽቱ ኢና ነርና። እወ። ሕጂ ብሓጺሩ፣ እቲ ኣምሓርኛ ኩላትና እዚኦም ሲ ሓደ ተጋደልቲ ኣሕዋትና ስለ ዘለዉ፣ ኣንጻረ መዋግኡ ስለ ዘለዉ፣ ገለ እዚኦም በቃ እዚኦም ዕጽው ኣቢልካ ዝደብ ካብ ጫፍ ናብ ጫፍ እወ። በታ ናይ ዶብ ስም ንእሽተይ ካሴት ትሕልፍ ጥራይ። እወ። ከምኡ ንብል ነርና፣ ካብ ንኣሽቱና። እውነት። I know። ኣላ ተወሊዱ። እቲ ኣምሓርኛ ብሓንሳብ ምስ ትግርኛ ዝዓበኹሉ ማለት እዩ። እወ፣ እወ። ዋላ ኣይዛረቦን እየ ከማን ካብ ዝገርመካ ጽቡቕ፣ ዋላ ሽዑ ክደርፎ ከለኹ፣ ሕጂ ይሓይሽ እምበር፣ ኣይዛረቦን እየ ነይረ። ኣዲስ ኣበባ ከይደ ከለኹ ገለ መለስኒ፣ ከይደሲ፣ ባኒ እንድሕር ደልየ እንታይ ይብሎም መስለካ? ባኒ ኣለ እብሎም። እወ፣ እንታይ ደኣ? የለን እብሉኒ። ይኸይድ ይምለስ፣ ባኒ የለን። እሶም ባኒ ይፈልጡን እዮም። እወ። ከምኡ፣ እታ ኣለ ጥራሕ ሕዛ እምበር፣ እቲ ካልእ ኩሉ ብናይ ዓድና ናይ ዝፅውዖ ነይረ፣ ኣይፈልጥን እየ ነይረ። I know። ሕጂ እቲ ደርፊ ግን ሰረት ኣይብሎን እየ። እቲ ደርፊ ብጣዕሚ እዩ ዝፈትዎ ነይረ። ሕጂ ዋላ ኣብዚ ይደርፍ ምሽ ገለ መለ። እወ። ኣምሓርኛ ከይትደርፍ ይብሉኒ ነይሮም ቀደም። እወ። ኣምሓርኛ ከይትደርፍ፣ ኣንታ ከይትደርፍ ደበሃል እዩ። እወ። ኣነ በቃ ደርፍ ኣለኹ፣ ሰወይ ስምዓ ወይ ኣይትስማዕ። እወ። ኣብ ዝኾነ ቦታ ዝኸድክዋ ኸ ግን ክልተ ሰለስተ ኣምሓርኛ ደርፍ እየ። እወ፣ እወ፣ እወ። ሕጂ እቶም ቀደም ግደፍ ዝብሉኒ ዝነበሩ ከይትደርፍ፣ እወ። ሕጂ ድረፍ። እቶም ሽዑ ድረፍ ዝብሉ ዝነበሩ ከዓ ሕጂ ከይትደርፍ ኣምሓርኛ። እወ። ሕጂ ኣነ ብኸምኡ ድርየ እየ። ኣነ ብኸምኡ እየ። ተወልዲኖ፣ ተወልዲኖ። እታ ዝሰደድካያ ደርፊ በጺሓት ንሪኣ ኣለኹ። እዋ። ሽማ ኣለዋ ድዩ? ነገደካ እኮ። እንታይ ትብል ነይራ? እንታይ ካልካ? ከም ኣዴኺ ኩኒ። ከም ኣዴኺ ኩኒ። ኦኬ፣ ከም ኣዴኺ ኩኒ። እወ። እወ፣ ከም ኣዴኺ ተየለስ ካሊኣ ትጥዕም። ኣይ፣ እወ፣ ክሳይ እንዲ ኣሕፅሮተ ቃላት ሓቃ፣ ማጥበቅና መላላት ትብሉ ማሕራ። ማጥበቅና መላላት። እወ። እ? ከም እወ፣ ሓቃ፣ ኣዴኺ ኩኒ። ከም ኣዴኺ ኩኒ። እወ፣ ከም ኣዴኺ ኩኒ። እወ፣ እወ። ተወሊና ሓወይ። እወ፣ እወ። ብጣዕሚ የቐንየለይ። Thank you so much። ናይ ብሓቂ ምሳኻ ዕላል ተጀሚረ ጠጠው ክንብል ኣይንኽእልን ኢና፣ ፈልጥ እየ ናይ ክንደይ ዓመታት። I hope ሓንቲ መዓልቲ ብዚ ናብ ሽቱትጋርት ገጽካ ክትመጽእ ከለኻ ተራኺብና ብሓንሳብ፣ ገና ክመጽእ እየ፣ ክመጽእ እየ። ብእውነት ክድውለልካ እየ፣ ክድውለልካ እየ። ያ። መጽእ እኮ እየ፣ ክልተ ግዜ መጽእ እየ። ኣጋጣሚ ግን ንክልተ ብኾን ኤንድ ጥራሕ ስለ ዝመጻእኩ ገለ መለ፣ ደቂ ሓፍተይ ክበጽሕ ገለ መለ ግዜ ይነበረንን። እንተደይ ኮይኑ ንዓኻ ኢለ እውን ክመጽእ ክእል እየ። ምጻእ፣ ምጻእ። ኣብ ዘሎ ሉላ ባንድ ከኣ ኣላ ትሪኣ እኮ ኣለና እኮ ብዚ ኮፍ ኢልና። መላመዲ ቦታኻን ገለ መለኻን ትነበረካ ኩሉ ኣሎ። ስማዕ፣ ኣንድ ያዕቆብ ከሎ ዶ? ኣለዉ፣ ኩሎም ኣለዉ። ኣንታ ንያዕቆብ በጃኻ፣ ንያዕቆብ ሲ እታ ናይ ጸጋይ በራኺ። እወ። ኣጆኻ ዘይትብልኒ። መና ዲ ክደርፋ ኣነ ዋላ እስኻ? መንጢለካ ነይረ፣ ወሲድያ ነይረ። ዋላ እሱ ንምንታይ ድኸ የፈላ? ንምንታይ ድኸ የፈላ? ኮይስ። ደሓን ናይ ኣጆኻ ዘይትብልኒ ናይ ጸጋይ በራኺ? እታ ጊታራ ዝጻወታን ገለ መለን ገለ ኣብኡ እሱ ዝገብራ እቲ ኢንትሮ ገለ፣ ዋው። ባቤነ፣ ኦኬ፣ ክነግሮ እየ። ስራሕ ሕጂ ብእዝኒ እያ ዘላ። ብዝኾነ ሰላም በለለይ፣ እ? ክብለልካ እየ። Thank you፣ ርሑስ ሓድሽ ዓመት and መብሩክ ከኣ ናይ new baby። Thank you, thank you, ባባ ተወልዲነ ኢኻ ኮይንካ ማለት እዩ። እወ፣ thank you, thank you። ባባ ደኣ ካልኣይ ግዜ፣ እወ። እወ። ባባ ደኣ ቀደም ኮይነ። እወ። ብሽመይን ብሽም ናኹራን ብሽም ሓሬናን ብሽም ኩሎም ሰላም ንብል ኣለና and happy new year ተወልዲኖ። ንዓኻ እውን የኒ ሓወይ፣ ንሳባ ምስ ደቅኻ። ኦኬ። ስጋብ መጺና ንሪአኩም፣ ሰሰናዩ፣ ርሑስ ሓድሽ ዓመት ይግበረልና። እዛ ሓዳሽ ደርፊ ወፂኣ ዘላ ኸኣ ዘይተሓተመት ጭርምርም ኣቢልና ከነስምዖም ኢና ናይ ሽኮሪና ሓውና ተወልደ ካሳ። በቃ፣ ከላስ። Happy New Year ሓቢቢ። Happy New Year። ቻው የኒ ሓወይ። ሰናይ ዘመን ቅሳነት ሰላም ራህዋን ሓድሽ ዓመት ይምነ፣ ይምነ። ሰናይ ዘመን ቅሳነት ሰላም ራህዋን ሓድሽ ዓመት ይምነ፣ ይምነ። በራበር መንፈስ ኩሉ ዝሰርሓሉ ግዜ ከምቲ ቀደም ዝተሓቋቐፈ እምነት ንክትምለስ ኣብ ኣሕዋት ብዕሊ ሓልዮት ኣስፋሕፊሓ ከተንግስ ንፍቕሪ።